መንግስት ትግራይ ህሉ ኩነታት ኢትዮጵያ ብዝምልከት ንልዕሊ 70 መራሕቲ ሃገራትን ዓለም ለኻውን ዞባውን ውዳበታትን ደብዳቤ ጽሒፉ ኣብ 4 ኪሎ ዓሪድ ዘሎ ዘይሕጋዊ ጉጅለ ረብሓን መሰልን ህዝቢ ትግራይ እናኸልከለን ንኢትዮጵያ ናብ ሓደጋ ምብትታን እናምርሐን ስለ ዝርከብ ነዚ ስዒቡ ንዝፍጠር ጸገም ብሕታዊ ተሓታቲ እዩ ድማ ኢሉ መሳርሕትና ኪሮስ መሓረ ዋዲድ በሎም የማን ወልደ ገብርኤል ካቕርቦ እዩ ቤት ጽሕፈት ርእሰ ምምሕዳር ብሔራዊ ክልላዊ መንግስቲ ትግራይ ኢህወደግ ንዶክተር ኣብዪ ኣሕመድ ዝመረጸ ፖሊሲኡ ብምቕጻል ኣብ ኢትዮጵያ ለውጢ ንኽመጽእ እዩ ነይሩ ኢሉ ናብ ማሕበረሰብ ዓለም ኣብ ዝጸሓፎ ደብዳቤ ይኹን እምበር ኣብዪ ኣሕመድ ዝተውሃቦ ሓላፍነት ንጎኒ ገዲፉ ውልቀ ምልክነቱ ንምምላእ ተጠቒሙሉ እዩ ዝበለ መንግስቲ ትግራይ ኣጀንዳ ኢህወደግ ብኣብዪ ኣሕመድን ሰዓብቱን ከም ዝተጨወየ ንመራሕቲ ሃገራት ዓለም ለኻውን ዞባውን ውዳበታትን ኣፍሊጡ እቲ ጉጅለ ሻርሻ ሃገራዊ መረፃ ኢትዮጵያ ብዘይ ሕጋዊ ኣገባብ እንተናውሕ ሕወሓት ኣምሪሩ ምቅዋሙ ዘዘኻኽረቲ ደብዳቤ ሕወሓትን መንግስቲ ትግራይን እዚ ጉጅለ ዘይሕጋዊ ምዃኑ ብእዋኑ ከም ዘፍለጡ ሓቢሩ እዮም ስልጣኑ ዘብቅዕ ሓይሊ ከም ድሌቱ እናገበረ ማሕበረሰብ ዓለም ስቕታ ምምራ ድማ ነቲ ጉጅለ ኣፍልጦ ከም ምሃብ ዝቁፀር ጌጋ መልእኽቲ ዘመሓላለፈ ምዃኑ ዝገለጸ መንግስቲ ትግራይ መረፃ ብዘይ ኣገባብ ምንውሑ ዝተቃወሙ ፖለቲከኛታት ምድኻሙ ከመ ዝቐፅለሉ እውን ኣፍሊጦም እቲ ጉጅለ ኣብ ረብሓን መሰልን ህዝቢ ትግራይ ፀቕጢ ይፈጥር ከም ዘሎ ዝገለጸ መንግስቲ ትግራይ ንህፃናት መከላኸል ቫይረስ ኮረና መሸፍን ኣፍን ኣፍንጫን ማለት እውን ማስክ ምኽልካሉ ወራር ዕስለንበጣ ዝረኣቲ ሓረስቶት ትግራይ ንትበልዕ ደገፍ ዘይምግባሩን በጀት ትግራይ ንምቁራፅ ምሕሳውን ናይዚኦም ምልክታት እዮም ድማ ኢሉ ዓለም ለኸ ማሕበረሰብ ዝሃቦ ሓገዝ ሴፍትኔት ምኽልካል ገበን ዘርኢ ምጥፋእ ምዃኑ ዝሓበረ መንግስቲ ትግራይ እቲ ጉጅለ ንትግራይ ዝምደብ በጀት ብምኽልካል መሰረተ ልምዓትን ማሕበራዊ ኣገልግሎትን ክቋረፅ እንተፈቲኑ ኣብ ሰላምን ሓድነትን እዛ ሃገር ሓደገኛ ኣሉታዊ ፅልዋ ከመ ዝህልዎ ኣፍሊጡሎም ብሰንኪ እዚ ንዝመፅእ ጸገም ድማ ጉጅለ ኣብዪ ኣሕመድ ከመ ዝሕተተሉ እቲ ደብዳቤ ዕላው ገይሩሎም ኣብ ኢትዮጵያ ዘሎ ጸገም ብሕታዊ መፍትሒኡ እቲ ብሓይልታት ፌደራሊስት ዝቐረበ እማመ ሰላም ምዃኑ ዝሓበረ መንግስቲ ትግራይ ሕወሓት ምስ ብልፅግና ጥራሕ ዝግበር ልዝብ ዘላቕ መፍትሒ ከምፀ ይኽእልን ድማ ኢሎም ዛጊድ ብሕብረት ኣውሮፓ ዝተጀመረ ስጉምቲ ዝነኣድ ምዃኑ ዝሓበረ እቲ ደብዳቤ ምስቲ ኢትዮጵያ ኣትያቶ ዘላ ኩነታትን ከጋጥም ዝኽእል ሓደጋ ምብትታንን ዝመጣጥን ድማ ኣይኮነን ይብል ማሕበረሰብ ዓለም ጸገም ኢትዮጵያ ንምፍታሕ ግቡእ ክፍጽም እውን ጸዊዑ መንግስቲ ትግራይ ኣብ ዝጸሓፎ ደብዳቤ